ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ንዕዙዝ ሰላምታና ኣኣብ ዘለኹሞ ተቐበሉ ክቡራት ተኸታተልቲ ናይዛ ቻነል። ናይ ሎሚ ዜናታት ስፖርት ሒዝና ቀሪብና ኣለና። ንምሉእ ምክትታልኩም ብኣኽብሮት ንዕድም። ኣሌክሳንደር ኢሳቕ ንሽወደን ጸባ ኣስትይዋ። ኣብቲ ኣብ ወርሓት ሕዳርን ታሕሳስን 2022 ዝካየድ ዋንጫ ዓለም ንምስታፍ ኣብ ዝካየድ ዘሎ ናይ መጻረዪ ግጥማት ትማሊ ኣብ መንጎ ሃገራውያን ጋንታታት ስጳኛን ሽወደንን ሓያል ናይ መጻረዪ ግጥም ተኻይዱ ነይሩ። ኣብቲ ጸወታ ሃገራዊት ጋንታ ሽወደን ኣሌክሳንደር ኢሳቕ ብዘመዝገባ ሸቶ ተሓጊዛ ኣብ ልዕሊ ሓያል ሃገራዊት ጋንታ ስጳኛ 2 ብ1 ብምዕዋታ ንምድባ ብዓብላሊ ነጥቢ ክትመርሕ ክኢላ። ነታ ካልኣይቲ ሸቶ ዘመዝገበ ሽወደናዊ ድማ ቪክተር ኬሌሰን እዩ ነይሩ። ስጳኛ ኣብ መጻረዪ ግጥማት ዋንጫ ዓለም ከምዚ ዓይነት ስዕረት ከጋጥማ ድሕሪ 28 ዓመታት፣ ማለት ካብ ኣብ 1993 ሎሚ ንፈለማ ግዜ ኮይኑ ተሰኒዱ ኣሎ። ኣብቲ ናይ መጻረዪ ግጥም ስጳኛ ጸወታ ምስ ጀመረ ኣብ ውሽጢ 5 ደቃይቕ እያ ካርለስ ሶሌር ካብ ጆርዲ ኣልባ ዝረኸባ ኩዕሶ መሪሕነት እተትሕዛ ሸቶ ኣመዝጊባ። ምስ ሪያል ሶሴዳድ ዝጻወት ኣጥቃዓይ ኣሌክሳንደር ኢሳቕ ንሽወደን ማዕረ እትገብራ ሸቶ ድሕሪ ደቃይቕ ብምምዝጋቡ ግን ሓጎስ ስጳኛውያን ከኽትም ተራእዩ። ዓብላልነት ሽወደን ስለ ዝቐጸለ ከኣ ቪክተር ንሽወደን እተዐውታ ሸቶ ድሕሪ ዕረፍቲ ኣብ መበል 57 ደቂቕ ኣመዝጊቡ። በቲ ውጽኢት ኣብ ሰለስተ ውድድራት ዓወት ዝተጓናጸፈት ሃገራዊት ጋንታ ሽወደን ካብ ምድባ ብ9 ነጥቢ መሪሕነት ክትሕዝ በቒዓ ትርከብ። ዳዊት መሓሪ ኢራብ ተወሳኺ ዓወት ዓቲሩ። ኣብ ውድድር ፓራ ኦሎምፒክስ ቶክዮ 2020 ዝሳተፍ ዘሎ ኤርትራዊ ኔዘርላንዳዊ ዳዊት መሓሪ ኢራብ ሎሚ 3 መስከረም ኣብ ዘካየዶ ውድድር እውን ሳልሳይ ደረጃ ብምሓዝ ነሓስ መዳልያ ከም ዝዓተረ ተሓቢሩ። ዳዊት መሓሪ ኢራብ ሎሚ ኣብ ውድድር ጽርግያ C45 ተሳቲፉ ተሸላሚ ነሓስ መዳልያ ክኸውን በቒዑ ዘሎ። ወዲ 36 ዓመት ዳዊት መሓሪ ኢራብ ብ31 ነሓሰ ኣብ ውድድር ክሮኖሜተር ኣብ ዝተወዳደረሉ ቀዳማይ ብምውጻእ ወርቂ መዳልያ ከም ዝዓተረ ዝዝከር እዩ። ዓወት ኣብ ልዕሊ ዓወት ዝጓናጽፍ ዘሎ ዳዊት በዚ ተጓናጺፎ ዘሎ ክብሪ ንዕኡን ንኤርትራውያንን ዓቢ ሓበንን ኩርዓትን እዩ። ዳዊት መሓሪ ኢራብ ሓያል ተቐዳዳማይ ጋንታ ሬስ ዝነበር እዩ። ብዘይካዚ ኢራብ ኣብ 2016 ኣብ ዝተኻየደ ተመሳሳሊ ውድድር ፓራ ኦሎምፒክስ ሪዮ ዲ ጀኔሮ እውን ቀዳማይ ብምውጽኡ ወርቂ መዳልያ ሓፊሱ ምምላሱ ዝዝከር እዩ። ኣዳለውቲ መደብ ስፖርት ሲነማ ሰመረ ንዳዊት ዮሃንኦም እናገለጹ ብሕጂ እውን ኣብ ዝለዓለ ደረጃ ክበጽሕ ሰናይ ምንዮቶም ይገልጽሉ። ሃገራዊ ውድድር ሻምፒዮን ኤርትራ ማውንቴን ባይክ ጀሚሩ። ሽዱሽቲኤን ዞባታት ዝሳተፋሉ ዘለዋ ሃገራዊ ውድድር ሻምፒዮን ኤርትራ ማውንቴን ባይክ ንሓያለ ዓመታት ተቋሪጹ ድሕሪ ምጽናሕ ሎሚ ዓመት ንክልተ መዓልታት ብዘካየዶ ውድድር እዩ ጀሚሩ ዘሎ። እቲ ኣብ መንጎ ንኣሽቱ መንእሰያት ናይ ክልቲኡ ጾታ ዝካየድ ዘሎ ሃገራዊ ውድድር ንኣሽቱ ተቐዳደምቲ መንእሰያት ብዘካየዶ ውድድራት እዩ ኣብ ደቀምሓረ ኣሃዱ ኢሉ ዘሎ። ሻምፒዮን ኤርትራ ውድድር ማውንቴን ባይክ ተካእቲ ስፖርታውያን ተቐዳደምቲ ብሽክለታ ብምፍታሽ ነቶም ዓቕሚ ዘለዎም ፈሊጥካ ንምትብባዖም ዝዓለመ ኮይኑ፣ ኣብ መንጎ ተቐዳደምቲ ዓቕምኻ ናይ ምርኣይ ሓያል ምትህልላኽ ዝንጸባረቖ እዩ። በዚ መሰረት ኣብቲ ሎሚ ዓርቢ ዝተኻየደ ናይ ፈለማ መዓልቲ ውድድር ኣብ ናይ ደቂ ተባዕትዮ 76 ኪሎ ሜተር ርሕቀት ዝሸፈነ ውድድር ተሰላሲሉ ነይሩ። እዚ ኸኣ ካብ ደቀምሓረ ተበጊሶም ዓላ በጺሖም ዳግማይ ናብ ደቀምሓረ ተመሊሶም ሰገነይቲ በጺሖም ደቀምሓረ ምምጻእ እዩ ነይሩ። ኣብቲ 167 ተቐዳደምቲ ማውንቴን ባይክ ዝተሳተፍዎ ውድድር ሓያል ምትህልላኽ ዝተራእየሉ ነይሩ። ኣብ መወዳእታ ኸኣ ካብቶም 102 ተቐዳደምቲ ደቂ ተባዕትዮ ቀዳማይ ኮይኑ ዝተዓወተ ይከኣሎ ግርማይ ናይ ጋንታ መንደፈራ፣ ዘካርያስ እሰይ ካብ ጋንታ ጽንዓት ካልኣይ፣ ከምኡውን ቶማስ ኣፈወርቂ ካብ ጋንታ ኣስመራ ሳልሳይ ደረጃ ከም ዝሓዙ ተፈሊጡ ኣሎ። ኣብ ቀዳማይ መዓልቲ ኣብ ናይ ደቂ ኣንስትዮ ሃገራዊ ውድድር ሻምፒዮን ኤርትራ ማውንቴን ባይክ ድማ እቲ ውድድር ደቀምሓረ ዓላ ጋዴን ደቀምሓረ በጺሑ ዝምለስ ኮይኑ 32 ኪሎ ሜተር ዝሸፈነ ርሕቀት ነይሩ። ኣብቲ ዝነበረ ሓያል ውድድር ከኣ ጋንታ ዓራግ ብዓብላሊ ዓወት ካብ ቀዳማይ ክሳብ ሳልሳይ ተዓዊተን ኣለዋ። በዚ ከኣ ካብ 32 ተቐዳደምቲ ደቂ ኣንስትዮ ሮብራ ጉዑሽ ቀዳመይቲ፣ ትዕግስቲ ፍስሃየ ካልኣይቲ፣ ከምኡውን ዳናይት ረዘነ ሳልሰይቲ ካብ ጋንታ ዓራግ ብምዃን ተዓዊተን ኣለዋ። ኣብ ናይ ሎሚ ዓመት ሃገራዊ ውድድር ሻምፒዮን ኤርትራ ማውንቴን ባይክ ከባቢ ሸሞንተ ናይ ደቂ ኣንስትዮ ጋንታታት ክሳተፋ እንከለዋ፣ ናይ ደቂ ተባዕትዮ ድማ 17 ጋንታታት ይሳተፋ ኣለዋ። ሃገራዊ ውድድር ሻምፒዮን ኤርትራ ማውንቴን ባይክ ጽባሕ ናይ መወዳእታ ውድድሩ ከሰላስል እዩ። ብመሰረት ተሰሪዑ ዘሎ መደብ ከኣ ደቂ ተባዕትዮ ተቐዳደምቲ ደቀምሓረ ማይ ሰራው ደቀምሓረ ክሳተፉ እንከለዉ፣ ናይ ደቂ ኣንስትዮ ድማ ደቀምሓረ ማዕረባ ደቀምሓረ ዝሽፍን ክኸውን እዩ። ተወሰኽቲ ዜናታት። ጁልስ ካወንደ ናብ ቸልሲ ክሰጋገር ዝነበሮ ሕልሚ ብጋንትኡ ሴቪያ ድሕሪ ምቑጻዩ፣ ምስ ኣሰልጣኒኡን ሓለፍታ ጋንታን ኣብ ዲቕ ዝበለ ባእሲ ከም ዝተሸመመ ተሓቢሩ። እቲ ኣብዚ ክረምቲ እዚ ናብ ቸልሲ ክሰጋገር ብኣሰልጣኒ ቶማስ ቱከል ዕድመ ቀሪቡሉ ዝነበረ ተኸላኻላይ፣ ናብ ሜዳ ስታንፎርድ ብሪጅ ከይከይድ ብሴቪያ ድሕሪ ምኽልካሉ፣ ንጻውዒት ኣሰልጣኒኡን ዳይሬክተር እታ ጋንታን ብምንጻግ ኣብ ሜዳ ልምምድ ካብ ምርካብ ክሕንገድ መሪጹ ኣሎ። ቸልሲ ነዚ ሓደ ካብ ዝበለጹ ተኸላኸልቲ ላሊጋ ምዃኑ ዝንገረሉ ፈረንሳዊ ተጻዋታይ ብኣስታት 43 ሚልዮን ፓውንድ ክትዕድጎ ወጢና ነይራ። ኮይኑ ግና ሴቪያ ውሒዱኒ ብምባል ነቲ ጠለብ ኣይተቐበለቶን። ጁቬንቱስ ነጥቃዓይ ማንቸስተር ዩናይትድ ኤድሰን ካቫኒ ከተፈርሞ ኣብ ምዉት ግዜ ንዝቐረበላ ወርቃዊ ዕድል ከም ዝተሓሰመቶ ተፈሊጡ። ዩናይትድ ንሮናልዶ ካብ ጁቬንቱስ ምስ ኣፈረመቶ ቁጽሪ 7 ማልያ ለቢሱ ዝጻወት ዝነበረ ካቫኒ ማልያኡ ንሮናልዶ ከረክብ ምዃኑ እዩ ተነጊርዎ። ብድሕሪ ሕጂ ኣብታ ጋንታ ኣገዳስነት ክህልዎ ከም ዘይክእል እውን እቲ ተጻዋታይ ተጋሂዱሉ ኣሎ። በዚ ምኽንያት ድማ እያ ዩናይትድ ንሮናልዶ ምስ ወነነት ንጁቬ ክሸጠላ ወሲና ዝነበረት። እቲ ሰሙናዊ 250,000 ፓውንድ መሃያ ዝበልዕ ወዲ 34 ዓመት ዩራጋያዊ ኣብ ሜዳ ኦልድ ትራፎርድ ዘጽንሖ ተወሳኺ ናይ ሓደ ዓመት ውዕል ከቲሙ ኣብ ዘለወሉ እዋን እዩ ናብ ጁቬ ክሰጋገር ተሓሲቡሉ ነይሩ። ኮይኑ ግና ጁቬ ነቲ ኣጥቃዓይ ብሰንኪ ክብሪ ደሞዙ ከተፈርሞ ኢላ ሓሲባቶ ስለ ዘይትፈልጥ፣ ነቲ ብዩናይትድ ዝቐረበላ ዘይተጸበየቶ ዕድል ከይተማትአት እያ ክትነጽጎ መሪጻ። ቶተንሃም ኣብቲ ንመህነጺኡ 1 ቢልዮን ፓውንድ ወጻኢታት ዝወደአ ዘመናዊ ስቴድዮማ ድሕሪ ዘጋጠመ ሓደጋ ባርዕ ሓዊ፣ ኣብኡ ንዝነበሩ 300 ሰባት ናብ ውሑስ ቦታ ብምግዓዝ ካብቲ ሓደጋ ከም ዘድሓነቶም ተሓቢሩ። እቲ ብኤሌክትሪካዊ ብልሽት ከም ዝተበገሰ ዝተነግረሉ ሓደጋ ባርዕ ዝሓለፈ ሓሙስ ንግሆ እዩ ኣብ ውሽጢ እቲ ስቴድዮም ኣጋጢሙ። እንተኾነ፣ እቲ ሓደጋ ብሳላ ቅልጡፍ ምላሽ ኣባላት መጥፋእቲ ሓዊ ከተማ ለንደን ኣብ ትሕቲ ቁጽጽር ክኣቱ ስለ ዝኸኣለ፣ ዝሓለፈ ህይወት ሰብ ይኹን ዝቖሰለ ሰብ ከም ዘየለ'ዩ ዝግለጽ ዘሎ። ኣብ ልዕሊ ንብረት ናይቲ ስቴድዮም ግና ከፊላዊ ዕንወት ወሪዱ ከም ዘሎ ገለ ጋዜጣታት ዓዲ እንግሊዝ ኣብ ዓምድታተን ኣስፊረን ኣለዋ። እቲ በዓል ትሽዓተ ደርብታት ዝኾነ ዘመናዊ ስቴድዮም መስርሕ ህንጸቱ ኣብ ዝሓለፈ 2019 እዩ ተዛዚሙ። ቶተንሃም ነዚ ከም ማእከል መኽተቢ ኮቪድ-19 ኮይኑ ከገልግል ዝጸንሐ ስቴድዮማ ዝመጽእ 19 መስከረም ንቸልሲ ዓዲማ ክትጻወተሉ እያ። ካብ ጁቬንቱስ ናብታ ናይ ቅድም ጋንትኡ ዝኾነት ዩናይትድ ተሰጋጊሩ ዘሎ ሮናልዶ፣ ካብ ተሰሊፉሉ ዘሎ ኣህጉራዊ ውድድር ኣብዚ ሰሙን እዚ ክሰናበት ምዃኑ ይሕበር ኣሎ። ሮናልዶ ንሃገሩ ፖርቱጋል ወኪሉ እዩ ኣብ ግጥማት መጻረዪ ዋንጫ ዓለም ዝሳተፍ ዘሎ። ዝሓለፈ ረቡዕ ምሸት ድማ ኣንጻር ሪፓብሊክ ኣየርላንድ ኣብ ዘካየዶ ግጥም ክልተ ሸቶታት ብምምዝጋብ ሓድሽ ክብረ ወሰን ከም ዘመዝገበ ክግለጽ ቀንዩ። ኮይኑ ግና ሮናልዶ ኣብቲ ፖርቱጋል ዝመጽእ ሓሙስ ናብ ኣዘርባይጃን ተጓዒዛ እተካይዶ ግጥም ክስለፍ ስለ ዘይፍቀደሉ ናብ ዩናይትድ ከምርሕ ፖርቱጋል ክትፈቕደሉ ምዃና እዩ ተገሊጹ። ድሮ እውን ኣብቲ ቀዳም ናብ ዶሓ ተጓዒዛ ምስ ቀጠር እተካይዶ ናይ ምሕዝነት ግጥም ንሮናልዶ ከም ዘይትማልኦ ኣፍሊጣ ኣላ። ሮናልዶ ኣብቲ ኣንጻር ኣየርላንድ ዘካየዶ ጸወታ ክልተ ሸቶታት ድሕሪ ምምዝጋቡ፣ ንሃገሩ ዘመዝገበላ ጠቕላላ ብዝሒ ሸቶታት 111 ስለ ዝበጽሐ፣ ነቲ ኣብ ኣህጉራዊ ውድድር 109 ሸቶታት ብምቑጻር ክብረ ወሰን ሒዙ ዝጸንሐ ኢራናዊ ዓሊ በሊጹ ዝለዓለ ኣመዝጋቢ ሸቶ ዝብል ክብሪ ክጎናጸፍ ክኢሉ እዩ። ድሮ እውን ካብ ዓለማዊ መዝገብ ክብረ ወሰን ጊነስ ምስክር ወረቐት ተቐቢሉ ኣሎ። ኮይኑ ግና ሮናልዶ ኣብቲ ግጥም ሸቶ ድሕሪ ምቑጻሩ ማልይኡ ብምውጻእ ሓጎሱ ስለ ዝጸንበለ ናይቲ ዕለት ዳኛ ብጫ ካርድ መዚዙሉ እዩ። እታ ካርድ ኣብቲ ናይ ሎሚ ዓመት ኣህጉራዊ ውድድሩ መበል ካልኣይቲ ብምዃና ድማ እዩ ኣብታ ሃገሩ ኣንጻር ኣዘርባይጃን እተካይዶ ግጥም ንኸይስለፍ ዕንቅፋት ኮይናቶ። ዝሓለፈ ሓሙስ ምሸት ኣብ መጻረዪ ግጥማት ዋንጫ ዓለም ኣብ ልዕሊ ሃንጋሪ 4-0 ዝተዓወተት ሃገራዊት ጋንታ እንግሊዝ፣ ኣብቲ ጸወታ ብርክት ዝበሉ ጸለምቲ ተጻወትታ ብደገፍቲ ሃንጋሪ ግዳይ ዓሌታዊ ዘለፋ ኮይኖም እዮም። ኣብቲ ግጥም ሸቶ ዘቑጸሩ ስተርሊንን ቤሊንግሃምን ድማ እቶም በቲ ዓሌታዊ ዘለፋ ዝያዳ ዝተሃስዩ ተጻወትቲ እዮም። ኣብ ስቴድየም ከተማ ቡዳፔስት ዝተረኽቡ ብኣሽሓት ዝቑጸሩ ደገፍቲ ሃገራዊት ጋንታ ሃንጋሪ ነቶም ጸለምቲ ተጻወትቲ ኣህባይ እናበሉ እዮም ብሓባር ክዝልፍዎም ኣምስዮም። ካብዚ ሓሊፎም እውን ቢራን ጽማቕን ዝሰትይሉ ዝነበሩ ኩባያታት እናወርወሩ ክሰሃልዎም ተራእዮም እዮም። ድሕሪ እቲ ዘሕዝን ፍጻሜ ቀዳማይ ሚኒስተር ብሪጣንያ ቦሪስ ጆንሰን፣ ኣሰልጣኒ እንግሊዝ ጋሬት ሳውዝጌት ከምኡ ድማ መራሒ ሰልፊ ዕዮ ኬር ስታርመር ነቲ ኣብ ልዕሊ ጸለምቲ ተጻወትቲ እንግሊዝ ዘጋጠመ ዓሌታዊ ዘለፋ ብትሪ ኮኒኖሞ ኣለዉ። በቲ ፍጻሜ ኣመና ዝሓዘነ ፊፋ ድማ ነቲ ጉዳይ ብዕቱብ ክምርምሮ ምዃኑ ድሕሪ ምሕባር፣ ኣብ ልዕሊ ሃገራዊት ጋንታ ሃንጋሪ ከቢድ መቕጻዕቲ ክብይን ከም ዝኽእል ኣጠንቂቑ ኣሎ። ኮይኑ ግና ሚኒስተር ጉዳያት ወጻኢ ሃንጋሪ ብመንገዲ ፌስቡክ ኣቢሉ ኣብ ዝሃቦ ናይ ቪድዮ መግለጺ፣ ሃንጋራውያን ኣብ ልዕሊ ተጻወትቲ እንግሊዝ ዘስምዕዎ ጸርፊ ካብቲ ኣብ ናይ ፍጻመ ውድድር ዩሮ ሃገራዊ መዝሙር ኢጣልያ ኣብ ሜዳ ዌምብሌይ ክዝመር እንከሎ እንግሊዛውያን ደገፍቲ ዘስምዕዎ ባጫ ዝፍለ ኣይኮነን ክብል ምላሽ ሂብሉ ኣሎ። ኣብ ልዕሊ ኣብ ብዙሕ ኣህጉራዊ ጸወታታት ግዳይ ዓሌታዊ ዘለፋ ካብ ምዃን ዘየምለጠ ዘሎ ራሂም ስተርሊን ኣብቲ ናይ ሓሙስ ምሸት ግጥም መኽፈቲ ሸቶ ድሕሪ ምቑጻሩ ንኽብሪ ናይቲ ኣብዚ ሰሙን እዚ ህይወቱ ዝሓለፈ ወዲ 26 ዓመት ዓርኩ ክብል ንዘለኣለም የፍቅረካ እየ ዝብል መልእኽቲ ዝተለጠፎ ማልይኡ ብምቕላዕ እዩ ሓጎሱ ጸንቢሉ። ኣብ የማናይ መስመር ምክልኻል ቶተንሃም ዝጻወት ሰርጅ ኣውሪየር ናብ ኣርሰናል ክሰጋገር ቀጠልያ መብራህቲ ከም ዝተወልዓሉ ተሓቢሩ። እቲ ወዲ 28 ዓመት ብሉጽ ኣይቤርያዊ ተጻዋታይ ናብ ኣርሰናል ከምርሕ ፍቓድ ዝወሃቦ ዘሎ ምስታ ጋንታ ዝነበሮ ውዕል ዝሓለፈ ሰሉስ ብስምምዕ ድሕሪ ምስራዝ እዩ። ምስ ኣርሰናል ክጽንበር ክቱር ድሌት ከም ዘለዎ ዝንገረሉ ኣውሪየር ቅድሚ ገለ እዋን ማልያ ኣርሰናል ለቢሱ ዝተሳእሎ ስእሊ ኣብ ማሕበራዊ መራኸቢ ጠቂዑ ነይሩ እዩ። ኮይኑ ግና እቲ ስእሊ ምስ ደገፍቲ ቶተንሃም ናብ ዘይሓሰቦ ጣጣ ስለ ዘእተዎ ቀልጢፉ ክድምስሶ እዩ ተገዲዱ። ሎሚ ዓመት ንፕሪመር ሊግ ብኣዝዩ ሕማቕ ኣጀማምራ ፈሊማቶ ዘላ ኣርሰናል ነዚ ተጻዋታይ ብነጻ ዝውውር ምስኣ ክትጽንብሮ ከም እትኽእል እዩ ዝሕበር ዘሎ። ማንቸስተር ዩናይትድ ዝመጽእ 11 መስከረም ነታ ብኣሰልጣኒ ስቲቭ ብሩስ እትዕለም ዘላ ኒውካስትል ናብ ሜዳ ዓዲማ ኣብ እተካይዶ ግጥም ፕሪመር ሊግ ንሮናልዶ ከተሰልፎ ምዃና ይሕበር ኣሎ። ብሽሓት ዝቑጸሩ ደገፍታ ድማ ንሮናልዶ ንምዕዛብ ክብሉ ብኣግኡ ትኬት ንምዕዳግ ይጓየዩ ኣለዉ። በዚ ምኽንያት ድማ ዋጋ መእተዊ ትኬት ኣብ ሓያለ መሸጢ ነቑጣታት ሰማይ ዓሪጉ ከም ዘሎ ይግለጽ ኣሎ። ንሮናልዶ ክርእዩ ኣመና ዝተሃንጠዩ ብዙሓት ደገፍታ ክለብ ንሓንቲ ትኬት ብሕሳብ 700 ፓውንድ ክዕድጉ ተገዲዶም ኣለዉ። ገለ ሸቃጦ ድማ ነቲ ዝዓደግዎ ትኬት ክሳብ 2500 ፓውንድ ክሸጥዎ ጀሚሮም ከም ዘለዉ ማዕከናት ዜና ስፖርት ናይታ ሃገር የመልክታ ኣለዋ። እምበኣርከስ ፍቱዋት ተኸታተልትና ንሎሚ ዝበልናዮ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ስለ ምክትታልኩም ኣዚና ብምምስጋን ከም ወትሩ ሼር፣ ላይክ፣ ሳብስክራይብ ብምግባር ክትሓብሩና ብኽብሪ ንዕድም። ሰላም ወሰናይ።